ተኸታተልቲ መደብ ሞዛይክ፣ ትሕዝቶታትና ናብ ምዝዛም ገጽ እዩ ዝኸይድ ዘሎ። ዝተርፈና ከምቲ ኣብ ዝሓለፈ ሰሙን ናይ ዛዛሚት 52 ክፋል ፊልም ጀርጆ ዝተዓዘብናያ፣ ንሎሚ ሰሙን እምበኣር ምስ ገለ ተዋሳእቲ ዕላል ኣካይድና ነርና። ኣብቲ ዕላልና ኣብ ዘቕረብናሎም ሕቶታት እምበኣር ኣብ ገጸ ባህርያት ምልባስ ኮነ ሓፈሻዊ መልእኽቲ ናይ ፊልም ጀርጆ ከመይ ይመስል ከም ዝነበረ ኢና ዕላል ኣካይድና ዘለና። ንምሉእ ትሕዝቶኡ ክንከታተል ናብ እቲ ዕላል ከስግረኩም። ተኸታታሊት ፊልም ጀርጆ ን52 ሳምንታት ኣብ መደብ ሞዛይክ ክንከታተላ ድሕሪ ምጽናሕ፣ ኣብ ዝሓለፈ ሰሙን ተዛዚማ ኣላ። ሓፈሻዊ ትሕዝቶ እዛ ተኸታታሊት ፊልም ኣብ ማሕበራዊ ህይወትና ኣተኩሮ ብምግባር ንህልው ኩነታትን ስነ ምግባርን ሕብረተሰብ ዝገልጽ እዩ ነይሩ። ፊልም ጀርጆ ካብ ፈለማ ክሳብ ትዛዘም እንተተዓዚብናያ፣ ፍቕሪ፣ ሕውነት፣ ዝምድና፣ ስራሕ፣ ባህልን ኣነባብራን ሕብረተሰብ ዘንጸባርቕ ምስሊ እያ ሒዛትልና ቀሪባ። እዛ ተኸታታሊት ፊልም ልዕሊ 30 ዝኾኑ ተዋሳእቲ ዘሳተፈት ኮይና፣ ብዘይካቶም ገዳይምን ምኩራትን ተዋሳእቲ፣ ሓደስቲ ገጻት እውን ክንዕዘብ ኣኽኢላትና እያ። ኣብ ርእሲኡ፣ ድሕሪ እቲ መጋረጃ ብምዃን፣ ነቲ ሓሳባዊ ነገራት ናብ ክውንነት ንምቕያር ዝተገብረ ጻዕሪ ቀሊል ኣይኮነን። ከይተሓለሉ፣ ካብ ድርሰት ክሳብ ምእላይ ተዋሳእትን መረጻ ቦታን ዝገበርዎ ጻዕሪ ምስክር ኣየድልዮን እዩ። ኣብ ናይ ሎሚ ትሕዝቶና እምበኣር፣ ኣብ ፊልም ጆርጆ ሒዞሞ ብዝቐረቡ ገጸ ባህሪ፣ ኣብ ምልባስን ምምሳልን ዝነበሮም ጻዕርታት፣ ከምኡ እውን ሓፈሻዊ መልእኽታን ከዕልሉና ንገለ ካብ ቀንዲ ተዋሳእቲ ዓዲምናዮም ኣሎና። ኣታ ኣቦ፣ ንሱ ብዘይካ ንወለዱን ወላ ሓደ ኣይሰምዕን እዩ። ርእየዮ እንድየ። ንስኺ እንተዘይነፊዕኪ ዶ? ንስኺ እንተዘይነፊዕኪ ደኣ ንወለዱ ክሰምዕ ይነብር እወ። ንስኺ እንተነፊዕኪ ግና ኣብዛ ኢድኪ ከተእትውዮ ትኽእሊ ኢኺ። ሰብኣይ ኣቂድሚ ሰበይቱ እንታይ ደለዎ እዩ? ኣቱም ዘይኮነ ትንገርዋ፣ ሰብኣይ ደይኮንኩም። ኣንቲ ሕጂ ኸ ምሳኺ ድየ ክዛረብ? መድህን ሓንቲ ትሕት ዝበለት ሰበይቲ እያ። ምኽንያቱ ትሕትና ዘለዋ ሰበይቲ እያ። ኣብ ኩሉ ነገራ ቁም ነገር እዩ። ዘይናታ ዘይትደሊ፣ በታ ናታ ግን በታ ዝነበረታ፣ በታ ዘዕበየታ ትኸይድ እያ። ምኽንያቱ ምስቲ ዝነበራ፣ ምስቲ ንኣብነት ብሃበሎም እዩ በዓል ቤታ፣ ብሃበሎም ዘለዎ መገዲ ናቱን ንሳ ዘለዋ መገድን በበይኑ እዩ። ንሱ ላዕሊ ላዕሊ ዝጥምት እዩ። ንሳ ግን ልክዕ ማዕረ እያ፣ ማዕረ ትናብርኣ፣ ማዕረ እቲ ዘዕበያ ትኸይድ ሰብ እያ። ፊልም ጀርጆ ዝነበረኒ ገጸ ባህርያት ሓደ ካብ ስነ ምግባር ናይቲ ሕብረተሰብ ቁሩብ ውጽእ ዝበለ ኣቦ፣ ስሱዕ ኣቦ፣ መንጸርጸሪ ኣቦ፣ ውዑይ ኣቦ፣ ኩሉ ነገር ረብሓ ብዘይረሃጸሉ ረብሓ ዝደሊ ካራክተር እዩ ነይሩ። ለምለም ሒዛቶ ዝነበረት ካራክተር፣ ቦኽሪ ወዳ ኣብ ኣሜሪካ 50 ዓመት ገይሩ ዝመጸ፣ ኣብቲ ገዛ ቦኽሪ ዓይና ስለ ዝኾነ ዝያዳ ትብህጎን ትደልዮን ምስ ናፍቖታ ዝጸንሐቶ ኣደ እያ። ካልእ ኣብቲ ስድራ እውን ኣለዋ ካልኦት፣ ግን ዝያዳ ናይ ቦኽሪ ዓይና ስለ ዝኾነ ግን ንጆርጆ ድሕሪ 50 ዓመት ከኣ ትረኽቦ ስለ ዝነበረት ንኽምርዓወላ፣ ክወልደላ ትደሊ ስለ ዝነበረት ብሃረርታ ትጽበዮ ዝነበረት ሰብ ኣደ እያ ማለት እዩ። ፊልም ጆርጆ ዝነበረኒ ገጸ ባህርያት ተዓገስ ኣብ ዓለም ኮይነ ዋሳእ ነይረ። እቲ ካራክተር ከዓ ወይ ጠባይ ከዓኒ ወዲ 33 ዓመት ወይ 32 ዓመት ትምህርቲ ዘለዎም ተማሂሮም እዮም፣ ቀዳማይ ዲግሪ ሒዞም እዮም። ሒዙ ዋላ ተዓገስ ግን ኣብ ስራሕ ዓለም ኣይተዋፈረን ነይሩ። ትጽቢት ኣብ ደገ ነይሩ ካብ ጆርጆ። ደሓር ሽዑ ኣብቲ መጀመርታ ቁሩብ ፍንው ዝበለ ኣካይዳ ነይርዎ። ደሓር ግን ምስ ምምጻእ ናይ ጆርጆ ዝተተሓሓዘ ማለት እዩ። ኣመሓዳሪ ናይዚ ገዛ ክኸውን የብል ብጸወታ ዝጀመረ እዩ። ደሓር ግን ከምኡ ኮይኑ ዝጸንሕ ንሱ ዋላ ድሌታት ጸንሖ ኣብቲ ናይ ገዛ ምምሕዳር ድዩ ኣብቲ ናይ ስራሕ ዓለም ገለመለ ኣብቲ ስራሕ እናነጠፈ ንስድርኡ ዳኣለየ ገለ እንዳነፍዐ ክኸይድ ተሪር እዩ። ተዓገስ ከም መርገጺ ንቕጽ ብል እዩ። ኣነ ዝበልክዋ ትኹን እዩ ድብል። ኣይጋገን እየ በሃላይ እዩ። እንተተጋግዩ ከዓ ሰዓት ጌግኡ እረም እዩ። ግን ብዙሕ ጌጋ ከይርከበሉ ዝፅዕር ዓይነት ሰብ ከምኡ እዩ። ድሓር ግን ኣብ ድሕሪት ምስ ከደ፣ ምስ ሰገን ዘለዎ ርክብ ውስታይ እንዳበዝሐ ምስ ከደ ከዓኒ ቁሩብ ከዓ ፍኹስ ዝብል ምስኣ ክስታኾን ከሎ፣ ዋላ ምስ ገዝኡ እንድሓር እናፈኾሰ ከይድ እምበር ኣብቲ መጀመርታ ከምዚ ራዛ ናይ ኣቦኡ ሓዛዛ ዓይነት ከምኡ ዓይነት ኣካይዳ እዩ ነይሩ። ነቦኡ ክመስል እዩ ዝደሊ። ጻጸ ካብ መጀመርያ ክጅምር ከሎ ከምኡ እዩ ጸኒሑ። ኣብቲ ስክሪፕት ክጅምር ከሎ ጻጸ ኣብኡ ትብሎ ኣብ ዲያሎግ ሽኮር ፈቱ እዩ ገለ መጀመርያ ነይሩ። ድሓር ግን ናብ ጻዕራም ገጹ ከይዱ እዩ ጻጸ። ወኪላትሉ እያ እታ ጻጸስ ክጽዕር ጀሚሩ ሓኹት ከውት ገለ ብኸምኡ እያ። ሰገን ገጸ ባህርያታ ብጣዕሚ እየ ድፈትዎ። ምኽንያቱ ኣብ ርእሰ ተኣማንነታ፣ ኣብ ፍቕሪ ትኣምን፣ ረብሓ ደይትኣምን ገለ ምዃና፣ ኮንፊደንት ጓል ምሻሎ ከምኡ ምዃና ብጣዕሚ እየ ዝፈትዋ። ግን እኮ ምስ ተጋይ እኮ እዩ ልባ ዘንቢሉ ነይሩ። እንታይ ድዩ? እቲ ናይ ዱባይ ብዛዕባ ሸቐጥ ድዕል። ክንዲ ዝኻርጎ እትየ ክስታይ ከሲበ ገለ ብላ። ባትላሜራ ኻኒ ሓፂነ መፂን። ፊያት እውን ነይራ፣ ጨፍሊቐ ማዝዳ ቀይረያ ገለ መለ። ኣብ መንጎ ተጋይ ይመፅእ። ሻድሻይ ወራር ኢሉ ዕላል ጅምር። ሰለስተ ታንክታት ልክዕ ሃጅማና ከለዋ ፋጎት ገይረ ነታ ሓንቲ ቃፂልያ ክብል ከሎ ልባ ከዓ ምስ ቃፀል። ሰይቲ ቆራሪ ገለ መለ ከዓ ደሊ ነይረ። ንሓደ ሓሳብ ህይወት ኣልቢስካ ህያው ክትገብሮ እትሓልፎ ጻዕሪ ቀሊል ኣይኮነን። ኣብ ድርሰት ናይቲ ትሕዝቶ እውን ነቲ ገጸ ባህሪ ኣየናይ ተዋሳኣዩ ብልክዕ ክላበሶ ዝኽእል ምምራጽ ወሳኒ እዩ። ብድሕሪ እዚ ብዙሕ ልምምድን መጽናዕትን ናይቲ ገጸ ባህሪ ዝሓዘ ተዋሳኣይ ይሓትት። እዞም ተዋሳእቲ ንፊልም ጆርጆ ክሰርሑ ምስ ሓሰቡ ነቲ ዝተዋህቦም ገጸ ባህሪ ብኸመይ ከም ዝተቐበልዎ ምስ ተወከስናዮም። ከም ገርግስ ሓሲብናዮ ዘለና እምበኣር ቪላ እዩ። ብቪላ እዮም ዝፈልጡኒ። ዳንኤል ፀሃየ ማለት እዩ። ከም ገርግስ ሓሲብናዮ ዘለና ቪላ እዩ። ቪላ ከዓ ልክዕ ማጉኡ ሂብና ኣሊና ኣላሊና ክነምፅኦ ኢና። ከየባላሽወኩም ኢለ እየ ሽዑ። ኖ፣ ኖ፣ ምብልሻው ዝበሃል የለን። ተመክሮ ኣለካ። ድሕሪ ነዊሕ ድመፅእ ዘለኹ ብዚ ከምኡ ፀገም ዝበሃል የለን። ገለ ይበሃል። ሕጂ በዓል ወዲ ፈራዳይ፣ በዓል ዘርእሰናይ፣ በዓል ነጃት ኣድም ከምኡ ክብሉኻ ከለዉ እሞ ምስቶም ተዋሳእቲ እቲኦም ኣጆኻ ክበሃል ከለኹ ካብ ሽዑ ኣትሒዘ ኣብ ነብሰይ ንገርግስ የእትዮ ንጆርጆ። ብልክዕ እታ ጠባይሲ ዋላ ብሕጂ እንተትቕፅል እውን ኣዝየ ፈትያ ማለት እዩ። ኣነ እውን ኣብ ህይወተይስ ፈትያ ማለት እዩ። ከም ዝበልኩ ብዙሕ ገዛውቲ ኣደማምፃናስ ቀይርናዮ ዝብላ ስድራ ቤታት ከማን ኣላ። ልክዕ ከምዚ ንሰንኪ መድህንሲ ኩልና ምስ ኣደይ ትብል ኣለዋ ገለ። እቲ ምስ ኣደይሲ ኣነን መድህንን ኮይና ኮይኑ ይስምዓኒ ገለ ዝብል። ንዓይ ከዓ ልክዕ ከምኡ ስታይ ገይረያ ቀሪፀያ ንነብሰይ። ዋላ ጓል ኣላ መድህን ትብለኒ፣ መድህን፣ መድህን መፅያ፣ መድህን። ኣብዚ ገዛና እውን ዝደጋገም ኮይኑ እቲ ሽም ናይታ መድህን ማለት እዩ። ሕያዋይ ሰብኣይ፣ ብልዑ እንዶ ቁረሱ እዞም ደቀይ፣ ኣጆኹም እዞም ደቀይ ክሓልፈልና እዩ፣ ከምዚ ገርና ዝብላ ኣሎ ሓደ ተራ ስቕ በለ በጃኺ ኢለኪ ዘሚትኪ ጥራሕ ምስ እዚ ዘመተ እዩ ዝሓልፈሉ ዝብል ሰብኣይ፣ ክኾራትመኪ ገለ መለ ዝብል ሰብኣይ ነንበይኖም ካራክተር እዮም። እቲ ክዳን ጥራሕ እዩ ነንበይኑ። ከም ክዳን ግን ከም ሓደ ከም ኣለባብሳ ኣነ ዝጸልኦ ኣይኮንኩን፣ ዝፈትዎ እዩ። ማለት ሲ ቀጻሊ ክሰርሓሉ ዝደሊ እየ፣ ከም መንነት ኢለ ስለ ዝሓስቦ ከምዚ በቃ ንሳ እንድሕሪ ተኸዲነ ሲ ገለ ዓይነት በቃ ምሽ ኤርትራዊ ኣሎ ዓርየ ኤርትራዊ ዝኾንኩ ኮይኑ ይስምዓኒ። ከምዚ ክስታይ ኮይኑ ይስምዓኒ፣ ሓበን ነገር ይስምዓካ፣ ከምዚ ናይ ቀደም ናይ ሕብረተሰብካ ገለ ነገር ተማልእ ዘለኻ ጉድለት ዘይብልካ ኣብታ ነጸላስ ገለ ነገር ኣብታ በትርስ ገለ ነገር ይስምዓካ። ኣነ ብዙሕ ኣይጸልኦን እየ። ኣብቲ ዝነበረ ብድሆታት ነይሩ እዩ። ጻዕቂ ስራሕ ነይሩ፣ ናይ መጽናዕቲ ስራሓት ነይሩ። ኣብ ውሽጢ ንኽትኣቱ ከ ኣለካ። ማለተይሲ ከም ኣደ እንድሕር ተዋሂበ እየ ኣነስ እታ ሰበይትስ መን እያ? ከመይ እያ ክተንጸባርቖ ዘሎ ኣብቲ ድራማ? ኣብቲ ዝኸይድ ስራሕሲ ልክዕ ኣነ ከም ዕንሹ ዘይኮንኩስ ከም ኣደ ግን ከም ኣደ ብዛዕባ እታ ለምለም እየ ክሓስብ ዘለኒ። ካልእ ኣብቲ ዝካየድ ስራሕ እውን ትቕምቅሞ ስራሕ ኣሎ። ምኽንያቱ እቲ ትዛረቦ ዘለኻ እቲ ህዝቢ ክርዳእካ ብዝኽእል መንገዲ ከተቕርቦ ኣለካ። ካልኣይ ነገር ከዓኒ ኣብቲ ስራሕ ከዓ ንዓኻ እንታይ ይገብረልካ? ፍቕሪ ይምስርተልካ። ስለዚ ብኸምዚ ከዓ ንኸይድ ነርና ማለት እዩ። ኣኼባ ቀፂላ ድያ? ናይ ክልቴና እዩ፣ ንዓኹም ኣይምልከተኩምን። እዋይ ለለ፣ ሎማዓንቲ እኮ እዛ ኣኼባ ተቐዛዚኽላ ኢኺ። በይንኺ ጥራይ እኮ ኢኻ ተዛሪብኪ። ምስዞም ቅጭን ሰብኣይ ባባኢስካኒ ነርካ። ንስኺ ስኢልኪ ዲኺ ክትሰምዕዮ? እዚ ደኣ መፈተኒ ክገብረኪ? ምስማዕ ደኣ ስቕ ኢለ ሰምዖ እምበር። ዋ፣ ኣዴኺ ግና ድላየ ተዛሪበ እየ። ኣብ ገለ ብገለ ኦፍሳይድ ትወፂ ነርኪ እምበር፣ ቤላ ኢኺ ቀብቂብክያ እታ ኩዕሶ። ቀንዲ ገጸ ባህሪ ዝበሃል ኣብታ ፊልም ዝበዝሐ ቦታ ዝሕዝ ኮይኑ፣ ነቲ ክሓልፍ ተደልዩ ዘሎ መልእኽቲ ብሓላፍነት ተሰኪሙ ብዝግባእ ክዋሳእ ዝኽእልን ጽልዋ ዝፈጥርን እዩ። በዚ መሰረት፣ ተዋሳኣይ ኣብ ዝተፈላለዩ ስራሓት ነቲ ዝተዋህቦ ዝተፈላለየ ገጸ ባህሪ ክመስል እዩ ዝጽዕር። ከም ልምዲ፣ ኣብ በበይኑ ስራሕ ተመሳሳሊ ባህሪ ተላቢሶም ክዋስኡ ይጸንሑ እሞ፣ ገለ ፍልይ ዝበለ ኣቐዲሞም ዘይተላበስዎ ገጽ ሒዞም ናብ ተዓዛቢ ምስ ዝቐርቡ ሰሓብነት ይፈጥሩ። ከም ኣብነት፣ ኣብ ፊልም ጆርጆ ብዝተዓዘብናዮ እውን፣ ወይዘሮ መድህን ካብ ኩሎም ተዋሳእቲ ፍሉይነት ነይርዋ እዩ። እዚ ብኸመይ እዩ ክኸውን ክኢሉ? ሕጂ ኣብ መጀመርታ ክንጅምራ ከለና ንፊልም ጆርጆ ኣብ ሲነማ ኣዝመራ ኢና ንለማመድ ነርና። ሕጂ ንለማመድ ምስ መምሬ እውን ምዃኑ ጽቡቅ እዩ ማለት እሲ ብዋዛ ገለ ነምጽእ እንዳተለማመድና ከለና፣ ገለ መስሓቃት ነምጽእ ናብቲ ቁም ነገርና ንምለስ። ሕጂ ወዲ ፈራዳይ እስኪ ውፅእ ካብ ጽሟቕ ኢልኒ። ካብ ጽሟቕ ውፅእ ይብለኒ። ኣብ ጽሟቕ ብዙሕ ነገራት ብዙሕ እሞ ኣምፅኢ ኣደማምፃ ናይ ሰባት እሞ ኣምፅኢ ድሕሪኡ ሓንቲ ክንመረፅ ኢና ብለኒ። ሕጂ ሓቂ ሓይሽ ኣነ ከም የምፅኦ ድየ ኣየምፅኦን እንድዒ እምበር ከምዚ ናይ ሰብ ምድጋም ምስታይ ኣለኒ። ስማዕ ቢልካ ቆሊብካ ኣዘራርባ ናይ ሰባት ሲ ልክዕ ከምፅኦ ይኽእል ዶ ኣይክእልን እንድዒ ግን ይደግም እየ፣ ይደግም ናይ ሰባት። ምክንያቱ እዚ ከምዚ ናይ ምውዛይ ማለት ምልጋፅ ተምፅእ ስለ ዝኾንካ ሕጂ ብዙሕ ነምፅእ። ሕጂ እዛ መድህን ኮይና ዝሰርሐት ኣዳማምፃ ሕጂ ወዲ ፈራዳይ ከዓ ፍሉይ ይደልዩ። ካብ ፅሟቕሲ ፍሉይ ኣዳማምፃ፣ ፍልይ ዝበለት ካባኺ ውፅእ ዝበል ካብቲ ነበረ ቅድም ትዋስእዮስ ውፅእ ዝበለ ምስ በለኒ ፈቲነ። ምስ ፈተንኩ ሕጂ ኩሎም ፈትዮማ ማለት እዩ። ቁርብ እዝጊ ትፈርሑን ኩልና ኮፍ ኢልና ነርና። ዘውዲ ንኣሜሪካ ይምለስ ኢና ምስ በለትኩም ብስምባደ ከምዚ ዕትሮ ናብዛ መሬት ጥብልኩም። እምበኣርካ ዕትሮ ገርክኒ። ምድርበት ድማ ተቐቢሉ ኣንቲዕኩም። እዚ ቆልዓሲ ዝገበረ ዘይብሉ ክትጉንጅልዎ። የንትዕኪ፣ ትዕ የብልኪ። ብመልክዕ ድርሰት ኣብ ኣእምሮ ንዝተሳእሉ ሓሳባት ኣብ ባይታ ህይወት ክተልብሶም ምኽኣል እዩ። ነዚ ንምግባር ከኣ ፈለማ ክማልኡ ዘለዎም ነገራት ኣለዉ። ኣብ ትላበሶ ገጸ ባህሪ ብርቱዕ ልምምድን መጽናዕትን እቲ ቀንዲ ዕጥቂ ክኸውን እንከሎ፣ ንገዛእ ርእስኻ ረሲዕኻ ነቲ ሓድሽ ባህሪ ምልባስ እውን ኣገዳሲ እዩ። እዞም ኣብ ፊልም ጆርጆ ዝተሳተፉ ተዋሳእቲ እውን ኣቐዲሙ ተመክሮን ፍቕርን ናይቲ ሞያ ስለ ዝነበሮም፣ እቲ መልእኽቲ ብዝግባእ ክግለጽ እጃሞም ኣበርኪቶም እዮም። ኣብ ነንሕድሕዶም ምድግጋፍን ምርድዳእን ስለ ዝነበሮም እውን ዝኾነ ጸገማት ከም ዘየጋጠሞም እዮም ዝገልጹ። ተዓዘብቲ ኩሉ ግዜ ሕማቕ ካራክተር እቲ ሕብረተሰብና ሲ ጽቡቕ ነገር ገለ፣ ግን ኩሉ ግዜ ሕማቕ እንድሕሪ ኣርኢኻ ኢኻ እቲ ጽቡቕ ክትፈልጦ ትኽእል። ከምዚ ዓቐብ እንድሕሪ ልዩሲ ቁልቁለት ከም ዘሎ፣ ጎልጎል ከም ዘሎ፣ ገለ ከዓ ምፍላጥ፣ ጸልማት እንተልዩ ብርሃን ከም ዘሎ ከዓ ካራክተር ከምኡ ጌርካ ክትሰርዖም ከለኻ ስለ ዝኾነ፣ ሕማቕ ስለ ዝጸልእ ጥራሕ እቲ ሕብረተሰብና ስለምንታይ ከምዚ ጌርካ ዝብለካ። ከም ካራክተር ንዓኻ ክርእዩኻ እውን ይደልዩ እዮም። ሕማቕ ነገር ከዓ ክግበር ከዓ ኣይደልዩን እዮም። እቲ ዛንታ ክርድኦ ኣለኒ። ኣንቢበ ተረዲኤ ክመስሎ ክኽእል ኣለኒ። ነዊሐ ከዓ ተፈልየ ዘለኹ ኣዝዩ ትሬኒንግ ከድልየኒ እዩ። ምሕታት ከድልየኒ እዩ። ከመይ ኣለኹ ከድልየኒ እዩ። ምንቃፍ ከድልየኒ እዩ። ልዕሊ ኩሉ ከዓ ኣነ እንታይ ይፈቱ? ክንቀፍ እፈቱ እየ። ተተነቒፍካ ጽቡቕ ትመጽእ ኢኻ። ብዙሕ ትሬኒንግ እንተጌርካ ፐርፌክት ትመጽእ ኢኻ። ብኸምዚ ኣትየያ እንዳተረድአትኒ ምስ ከደት ንዳንኤልን ንቪላን ንሃይለ ሓርማዝን ንሱዙኒኖን ረሲዐ ዝወሃበና ርሳጓ ናብ ጆርጆ ገጸ ኣድሂበ ማለት እዩ። ሳላ እዞም ዝበልኩኺ ብጾተይ ከዓ እንድዒ ጆርጆ ይኸውን ኣለኹ መስለኒ። ኣብዚ ሕጂ ሓቅኻ ኢኻ፣ ቅድሚኡ ዝነበረ ኮሜድያን ዝሓዘ ፓርትታት ከምኡ ዓይነት ካራክተር እየ ዝፃወት ነይረ። ክለብ ገሊኡ እውን ኣሎ ካልእ ዓይነት ካራክተር፣ ግን መብዛሕትኡ ከምኡ ኣብ ኮሜዲ ክስታይ ነይሩ። ኣብዚ እዛ ፊልም ጆርጆ ካስት ምስ ገበሩኒ፣ ምስ ወዲ ፈራዳይ ማለት እዩ፣ ዳይሬክተር ናይዛ ጆርጆ፣ ብዙሕ ኣዕሊልና ምሽ ክቕየር ከም ዘለዎ፣ ዋላ እቲ ናይ ሰብ ኣጠማምታ ኣብ ልዕለይ ዘሎ ሲ ካልእ ዓይነት ሸነኽ ክሕዝ ከለዎ ተባሂልና ፅዒርናሉ ኢና። ምሻሎ ብዙሕ ሰሪሕና ኢና ኣብ ልምምድ። ምምሳል ዘይኮነ ምዃን ዝበሃል ምሻሎ ከምኡ ኮይኑ፣ ሕጂ እዚ ሲሪየስ ስለ ዝኾነ ነቲ ካራክተርስ ከመይ ኢኻ ትኮኖ ዘለካ ኣብ ትብል እንድሕር ተኾይኑ፣ ዓመት ሙሉእ እንድሕር ዝዝርጋሕ ፊልም እንድሕር ተኾይኑ፣ ኣብዛ ሎማዓንቲ እንድሕር ተዓገስ ኮይነ እንድሕር ዋሳእ ዝሰኣል እንድሕር ተለኹ፣ እቲ ተዓገስ ኣብ ዘቐመጥክዎ ጸኒሕኒ ክኽደኖ እኽእል ድየ? ድሕሪ 2 ሰሙን ተዓገስ ኮይነ እንድሕር ዝሰኣል ተለኹ ኸ ሽዑ ኸ ክገፍሓኒ ይኽእል ድዩ ወይ ክጸበኒ ይኽእል ድዩ? ወይስ ብዕቀነ እየ ሰፍየዮ ነቲ ጠባይ? ገለ ደሓር ሽዑ ሓይሊ ናይቲ ዳይሬክተር ናተይ ከኣ ምስታይ ዓቐንካ ክኸውን እቲ ካራክተር ይሰፍየልካ ጥዑይ ገይሩ ትለብሶ ትኾኖ። ይህጻጽ። ማለትሲ ቻነል ቀየርኩ ነው። እንታይ ዝተረኽበ ሓድሽ ኣሎ ድዩ? ከመይ ማለትካ እዩ? ህይወት እኮ ትጽቢት ኣብ ሓድሽ ነገራት እዩ። ቻነል ከም ቀየርክ ዝገርመና ኣሎ። እንድዓኸ ሰገን ካብ ሓመድ ትርሕቂ ኣለኺ። ምትሕግጋዝ እኮ ገዲፍክዮ። ነብሲ እምበር ነዚ ዕምባባታት ሸለል ኣዚዝክሉ ኢኺ። ትርኢ ኣለኺ? ትርኢ ኣለኺ ቀምሲሉ? ጻጸ ሓወይ፣ ጓል ደኣ እሞ ደይ ከምኡ እያ። ኣላ እናበልካዮ ንፋስ ኣብ ገሊኡ የውድቓ። ጓልን ዕምበባን ከኣ ንዝጥምተን እምበር ንዝውንነን እኮ ፋዕራ የብሉን። እንታይ? እምበኣር ነቲ ሓቂ ብዋዛ ዋዛ ዳሕዲሕክዮ። ወይ ጉድ! ከምቲ ኣቐዲሙ ዝተገልጸ፣ እዛ ፊልም ብዙሕ ዛዕባ እያ ኣልዒላ። ገለ ካብኡ ኣብ ሕብረተሰብ ጽልዋ ክፈጥሩ ዝኽእሉ ጉዳያት፣ ማለት እቲ ልክዕ ኣወንታውን ኣሉታውን ምስሊ ማሕበራዊ ህይወት ክትገልጽ ፈቲና እያ። ፊልም ጆርጆ ብዝተፈላለዩ ኩርናዓት ብዙሕ መልእኽቲ እያ ናብ ህዝቢ ኣመሓላሊፋ። ብተወሳኺ፣ ንቕሓት ሕብረተሰብ ኣብ ከተማ ይኹን ኣብ ገጠር ሚዛናዊ ንክኸውን፣ ንዝረኣዩ ጉድለታትና ዓቲብና ኣቓልቦ ክንገብረሎምን፣ ከምኡ እውን ንእሽቶ ጌጋ ኣብ ህይወትና ማዕረ ክንደይ ሃጓፍ ከም ዝፈጥርን ክንጥንቀቕ ከም ዘለና ዝጉስጉስ ትምህርቲ እውን ኣስኒቓትና እያ። ንፊልም ጆርጆ ተዓዛቢ ወይ ተኸታታሊ እዩ ዝመዝና። ይኹን እምበር፣ ተዋሳእታ እውን ርድኢታቶም ገሊጾምልና ነይሮም እዮም። ሳእንኻሲ ማዕረ እግርኻ ዝበሃል ነገር ኣሎ። ንሕና እቲ ሕብረተሰብ ዘጽንሓልና። በቲ መገዲ ሕብረተሰብና ንኣብነት ባቦሎም ዝነበረ፣ እዚ ሳምሶም ዝነበረ ቅንዕና፣ እውን ኣብቲ መንጎ መውስቦ ደቂ ዓዲ ኢና ኩልና። ንሳቶም ኣስመራ ስለ ዝኾኑ እምበር፣ ንሕና ገጠር ስለ ዝኾንና እምበር ደቂ ዓዲ ኢና። ሕጂ ኣብ መውስቦ ክትገብር ትኽእል ኢኻ፣ ግን ምስ መን ኢኻ ትዋሰብ ዘለኻ? መዘናኻ ድዩ ትፈልጦ ዲኻ? ንዓኣ ክንዲ ንዓኣ ክጥዕማ ዝኽእል ንጓልና ንሓስብ ብዛዕባ ህርፋን ገንዘብ፣ ምስ ናይ ደገ ዘሎ ማለት ሲ፣ ብዘይትፈልጦ ነገር ተላሊኻ፣ ኢንተርነት ተላሊኻ ድዩ፣ ብዘምፁልካ ተላሊኻ ድዩ፣ ሲ ዓቢ ነገር ምስቶም ናይ ደገ ዝነበሩ፣ ዋላ እውን ዘጋጥሞም፣ ዋላ ከይደን እውን ሓዳር ዘለዎም ነገር ይፀንሑ፣ ንስለ መርዓ ይምርዕዎን፣ ንስለ መርዓ ዘይኮነሲ፣ መዋስብትኻስ ናይ መጀመርታን ናይ መጨረሽታን ክኸውን ኢኻ ኢልካ መውስቦ ትገብርን፣ ንዓኻ ሓንቲ ኣኺላ ጓልካ ክትህባ ከለኻስ ንመን ትህባ ኣለኻ? ዝኣኸለት ጓልካስ ንህዝቢ ሃባ ዝብል ምስላ ኣይኮነን፣ ግን ንህዝቢ ኣይኮንካን ትህባ። ንኸንብራ ዝኽእል ናብ ሰብ ኢኻ ክትህባ ዘለካ። ሕጂ ብዙሕ እያ እቲ ምስ ናይ ዝነልዋ መልእኽቲ ዝነበራ ማለት እዩ። ኣብኡ ሓዳር ክገብሩ ዘይከኣሉ ዘሕልፍዎ ህይወት ሲ ገሊጽዎ እዩ ጆርጆ። እንታይ ሽግር ኣጓንፎም፣ ንሕና እውን ኣብ ዘይድላዮም ነእትዎም። ማለተይሲ ፋሚሊ ሲ፣ ኣቦኡ ሕጅስ ሕማቕ ሓሲቡ ኣይኮነን መሪጽሉ ነዛ ጓሉ። ኣብ ሓደ ዓዲ እዮም፣ መተዓብይቲ እዮም፣ እቶም ስድራ ብመውስቦ ዝደላለዩ እዮም፣ ዋላ ሓንቲ ክስታይ ዘይብሎም እዮም። ንጽቡቕ ነገር ሓሲቡ እዩ ገይርዎ። ግን እቲ ግርጭት ተፈጢሩ ማለት እዩ። ዘሎ እዩ ኸኣ እዚ። ሕጂ ከምኡ ዓይነት የጋጥም ምዃኑ፣ ከምኡ ክንደይ ሽግራት ኣብ ዘይደልይዎ ማለት እዩ። ብናይ ስድራኻ ትገብሮ ነገርሲ በቲ ሓደ ትኺሉ ዝኸይድ ኣሎ፣ ብገለ ኸኣ ከምኡ ከጓንፍ ከም ዝኽእል ምፍላጥ ከኣ ጽቡቕ እዩ። ሕጂ መጀመርያ እቲ ሕብረተሰብ እንታይ እዩ ድልየቱ ትሕዝ። እቲ ሕብረተሰብ ስስዐ፣ ሓደ ካይፈለጠ፣ ከይፈለጠስ ምስ ስሱዕ ዝተዋሰበ፣ ክጭበጥ ዘይክእል ነገር ህይወትካ ኣወፊኻ ክትጭብጥ ምድላይ፣ ናትካ ረሃፅ ዘይረሃፅካሉ፣ ብናይ ውላድካ ረሃጽ ገርካ ክትህብትም ምድላይ፣ ወይ ከኣ ዘይተሓስበ ኣብ ሕልምኻ ዘሎ ነገራት ዝተፈላለየ ዋላ ዓበይቲ ርሻናት ክትሰርሕ ምድላይ፣ እቲ መልእኽታ ናታ ኖ እያ ትብል። ኩሉ ሰብ ዘይሩ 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 ኣብ ዓዲ እዩ። ኣብ ዓዲ እዩ ክህብትም፣ ኣብ ዓዲ እዩ ክስርት ዘለዎ። እዚ ካብዚ ዝኸደ ከኣ ዘይሩ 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 ገሊኡ ውሑድ ምናልባት ክሰግር ይኽእል ወይ ዝኾነ ነገር ሓደ ነገር ከጓንፎ ይኽእል። ስለዚ መወዳእትኡ እቲ ዝመነዎ ንስደት ኣብ ዓዱ እንተ መጺኡ ሓደ ነገር እንተሰረተ ጽቡቕ እዩ ማለት እዩ። ኣነ ከምዚ ዓይነት መልእኽቲ ኣለዋ ኢለ ይሓስብ ኣነ ንፊልም ጀርጆ። ኣንቲ ኣለኹ ዶ? ዋይ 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 ዋይ። እምበኣር ባሽኮትሲ ሶታ ኣቲኽዮ ክሽየጥ ኢለ ዘምጻኽዎ። ፈውሲ ናጺ ከኣ ንሸይጥ። ኣናጺ ከለኺ ናብዚ ገዛ። ኣብ መጎጎ ዲኣ ኮንና ኮይንና ኢና፣ ቁርሲ ብኒና ኢና ኣምጺእና ሕዚ ግዳ። መጎጎ እንተዘይኣጎድኪ እሞ ክሽየጥ ዝመጸ ባሽኮቲ ዲኺ ትበልዒ? እሞ ሓቁ እዩ ክነኩል እዚ ድኳን። ሓቁ እዩ። እንተይ ሎሚ ዘየምጻናስ? ዋይ። ሓደ ስደተኛ ኾንካ ኣብ ስደት ምንባርካ ደይተርፈካ፣ ምኽርታትካ ደይተርፈካ፣ ምስራሕካ ደይተርፈካ፣ ኣመት ሃገርካ ክትገብር ኣለካ። ኣመት ሃገር ማለት ከኣ ኣመት ስድራ ቤትካ ማለት እዩ። ብኡ ኣቢልካ ብዘይ ሃገር ስድራ ቤት የለን፣ ብዘይ ስድራ ቤት ከኣ ሃገር የለን። ናብ ህዝብኻ ናብ ዓድኻ ከተብል ኣለካ፣ ብዘይ ቀልዓለም ማለት እዩ። ከምኡ እያ። ካብ ስደት መጺኻ ከኣ ኣብዚ ኣብ ሆሆ ደይኮነ እቲ ግዜኻ ኣብ ቁም ነገር ከተጥፍኦ ኣለካ። ካልእ ከተታልል ክትሕሱ የብልካን። ብቕንዕና ክትከይድ ኣለካ። ብፍላይ ኣብ ደቂ ኣንስትዮ ኣሕዋትና ካብ ደገ መጺኡ እሞ ከምዚ ከውፅአን ከምቲ ብኣ ዝረአ ዝነበረ መልእኽቲ ክታለላ የብለንን። መርሚረን ሓሲበን ክኣትዋ ከም ዘለወን። እቶም ብደገ ድመፁ ከዓ ብሽም ካብ ኣሜሪካ ካብ ደገ መፅአ ካብ ዝኾነ ይምፃእ ብቕኑዕ ሓሲቦም ብፍላይ ከምቲ ኣብ ጆርጆ ዘጋጠመ ብስድራ ድፈኖ ድፈኖ እንታይ መፅያ ርኢናያ ኢና። እቲ ሓደጋ ኣብኡ ኮነ ኣብኡ ዝወረደ ክሳራ ኮነ ኣብታ ጓል ኣንስተይቲ ኮነ እቲ ዝግበር እዩ። ሕጂ ካብ ከምዚ ብደገን ብውሽጥን ደለናሲ ሓቢርና ኤርትራውያን ኣሕዋት ቁኑዕ ንሕሰብን ንስራሕን እዩ መልእኽታ ይብላ ኣነ። መጀመርያ ካብ ጆርጆ ካብቲ ካራክተር ዝበሃል ደይፈልጣ መርዓት እያ መፂኣቶ። ይፈልጣን እዩ። ኣብ ፍቕሪ ኣብ ሓዳር ትኣቱ ከለኻስ መቸም ክትፋለጥ ኣለካ ገለ ክብል ይኽእል እዩ። በቲ ሓደ መልእኽቲ ናቱ ከይተፋለጥካ ኣብ ሓዳር ተኣቲኻ ናትካ ባህሪ ሒዝካ ስለ ትመፅእ ደላ ከይትሳነ ትኽእል ኢኻ። ካልኣይ ቀፂሉ ከዓ ኣብቶም ካራክተር ኣብ በዓል ፃፀ በዓል ተዓገስካ ነብስኻ ምኽኣል እዩ ናታ መልእኽቲ ማለት። ተኣልዮም ክሳብ መዓስ እዮም ክነብሩ? ነብሶም ክኢሎም ክነብሩ ከም ዘለዎም እዩ እቲ ዛንታ። መወዳእታ ሰራሕተኛታት እዮም ኮይኖም ብምልኦም። ተኣለይቲ እዮም ኮይኖም መጀመርያ ጀሚሮም። ከምኡ ክቕፅሉ ስለ ዘይክእሉ ግን ስራሕ ዓለም ክኣትዉ ስለ ዘለዎም ስራሕ ዓለም ምስ ኣተዉ ክብረቶም ሪኦም ከቢሮም ድሓር ሽዑ ሰራሕተኛታት ኮይኖም ኩሉ ከዓ ኣኽቢሮም። ሕጂ ብሓፈሻ እታ ፊልም ክትሪኣ ከለኻ ኣብ ትፅቢትን ክውንነትን ዘሎ ፍልልይ እንድያ ተርኢ። ብሓፈሻ እታ ፊልም ፅብቕቲ ማሕበራዊት ፊልም እያ። ትመሃሮ ነገር ከዓ ንዘለካ ኢኻ ክትሰርሓሉ ትኽእል እምበር ንዘይብልካ ነገር ተመኒኻዮ ደሊኻዮ ገለ ኮይኑስ ዘይናትካስ ናትካ ኣይኮነን ማለት እዩ። ኩሉ ግዜ እቲ ናትካ እዩ ናትካ። ካብ ደገ ዝመፁ ስድራኻ ዘምፁልካ ደይምፅባይ ባዕልኻ ዝረኣኻዮ ተላሊኻ ዝኣተኻዮ ኩሉ ግዜ ጥቕሚ። ካልኣይ ከዓ ኣብ ረብሓ ገለ ክኣምና ከም ዘይብለን ንመፃኢ ህይወተን ከመይ ኢሉ የገድሰን ሪኤን መዝሚዘን ክኣትዋ ከም ዘለዋ። ኣብ ዝኾነ ስራሕ ፍልጠት ወይ ርድኢት ወሳኒ እዩ። ብተወሳኺ ተመክሮ ወይ ልምዲ ክህልወካ ከሎ ከዓ ብሱልን ጽፉፍን ስራሕ ከተበርክት የኽእለካ። ኣብዚ ዓውዲ ዋላ እኳ እኹል ኣፍልጦ ይሃልኻ፣ ከም ተዋሳኣይ ነቲ ስራሕ ሓድሽ እንተኾይንካ ግን ጉድለት ክፍጠር ባህርያዊ እዩ። ነዚ ጉድለት ንምቅላል ምኩራት ተዋሳእቲ እዮም ክመርሑኻን ከማእዝኑኻን ዘለዎም። ገለ ካብዞም ኣብ ፊልም ጆርጆ ዝተዓዘብናዮም ሓደስቲ ተዋሳእቲ እምበኣር፣ ሳላ ሓገዝ ምኩራት ተዋሳእቲ እዮም ኣብዚ ስራሕ ዓቢ ኣበርክቶ ክህልዎም ዝኸኣለ። ሕጂ ተኸታታሊ ፊልም ኣብ ናይ ቲቪ ዝዝርጋሕ ናይ ኤሪ ቲቪ መደብ ንመጀመርያ ግዜ ከም ተዋሳኣይ ኣብ ሓደ ተኸታታሊ ጀሚረ። ግን ኣብ ከምኡ ክሰርሕ ዝገበረኒ ንዓይ ሓገዝ ናይ ኩሎም እዩ። ማለትሲ ናተይ ሓይሊ ናይ በይነይ ገለ ኣይኮነን። መጀመርያ እቶም መዋስእተይ በዓል ናትናኤል ገለ ብምሉኦም ዳይሬክተር ናቶም ሓገዝ እዩ ንዓይ ኣብዚኣ ሕጂ ብዛዕባ ጻጸ ክዛረብ ድኸኣልኩስ ናቶም ናይ ብምሉኦም ውህሉል ሓይሊ እዩ። እሶም እዮም ኣድፊሮምኒ ብመጀመርያ። ገለ ስክፍታታት የጋጥመካ እዩ። ከም መጀመርታይ መጠን እኮ ክብድ ኢሉ ነይሩ። ዝረኽቦ ዝነበርኩ ደገፋት ከኣ ካብ ተዋሳእቲ ይኹን ካብ ዳይሬክተራት ብጣዕሚ ሓያል ደገፍ እየ ረኺበ። ሳልኦም ከኣ ኣብዚ ደረጃ እዚ በጺሐ ማለት እዩ። ብዝያዳ ከኣ ካብ ዳይሬክተር ዝረኽቦ ነበርኩ። ብጣዕሚ እዩ ተመክሮ ከም ዘጥርስ ገይርኒ። ከም መጀመርታይ መጠን ከኣ ደሓን ኮይነ ተሰሚዓትኒ። እታ ናተይ ካራክተር ዝተዋሃብክዋ ከኣ እሳ ከኣ ሓጊዛትኒ ማለት እዩ። ካብኣ ተበጊሰ ኣሎ ሕጂ ገለገለ ዝሰራሕክዎ ስራሓት ናይ ፊልም ይኹን ሓፀርቲ ፊልምታት ማለት ንዓ ርእይ ኣቢሎም ምሳና ክትሰርሒ ገለ ኢሎም ዘበሉኒ ብዙሓት ኣለዉ። ማለት ብዙሕ ኣኽሲባትኒ እያ። ካልኣይ ከዓ እቲ ዝዓበየ ከዓ ካብቶም ተዋሳእቲ ተመክሮ ምውሳድ፣ ካብ ዳይሬክተራት ሰኣልቲ ትረኽቦ ተመክሮ ብዙሕ ኮንፊደንት ኣጥሪኻ ናብቲ ስራሕ ክትኣቱ ከለኻ እያ ትሕግዘኒ እዚኣ ፊልም። ብጣዕሚ እያ ሓጊዛትኒ። ኣብ ፊልም ጀርጆ ናይ መጀመርታ እየ ተዋሲኤ። ቅድሚ ሕጂ ተዋሲኤ ኣይፈልጥን። ኣብቲ መጀመርታ እኳ ከምቲ ናይ መጀመርታይ ምዃኑ ቁሩብ ከምዚ ፍርሒ ዓይነት ተሰሚዑኒ ነይሩ። ግን እፈቱ ከዓ ስለ ዝነበርኩ እቲ ናይ ድሌት ናይ ምውሳእ ስለ ዝነበረኒ ከዓ እታ ዕድል ከዓ ክኸስራ ኣይደለኹን። በጋጣሚ እዮም ዘውዲ ትመስል ገለ ገለ ኢሎም እዮም ኣብቲ ተዋስኦ ተኣሽሙ ገይሮምኒ። ክኾነለኒ ገለ ኢለ ከዓ ፅዒረ ለቢሰዮ ማለት እዩ። እቲ ምኽባድ እቲ ሓዳሽ ምዃነይ፣ ናይ ርእሰ ተኣማንነት፣ ናይ ፍርሒ እኽእሎ ዶ ምባል ገለ ገለ እዩ ነይሩ እቲ ከቢድ ዘብሎ ነገር። ግን ምስቲ በዓል መብሬ ጽሙኣ ገለስ ፍሉጣት ተዋሳእቲ እዮም። እቲ ምስኦም ምውሳእ ንዓይሲ ሓደ ዓቢ ዕድል እዩ። ከኣ ብዙሕ እዮም ከኣ ሓጊዞምኒ። ተመክሮ ስለ ዘለዎምሲ ነቲ ባህሪ ንኽለብሶ ንኽኾነሲ ኣተባቢዖምኒ፣ ትምህርቲ እውን ሂቦምኒ፣ ከምዚ ጌርካ ከምዚ ከምዚ ኢሎም ብዙሕ ነገር እዮም ሓጊዞምኒ ንዓይ። ደሓን ክትብልዎ ዝመጻኹም ፈሊጠኩም ኣለኹ። ወደይ ከምኡ ኣይገብርን እዩ። እንተኾነ ንስኹም ምተጣበቕኩምሉ ነይርኩም። ከምኡ እንተኾነ ኸኣሲ ምስ በሃበሎም ኮንኩስ ወደይ ክተጸልሙ ክትውዕሉ። ሓዳስ፣ ካብ በሃበሎም ንላዕሊ እሞ መን እዩ ክምስክር? ኣይ ንሱ እንዲዩ እምኒ ደርብዩ ርእሲ ኣንኲዑኒ ዝብል ዘሎ ግዲ። ስምዒ እሞ ንስኺ ጸሓይ ኣብ ዝበርቀሉ ሓቂ ዓይንኺ ብጨው ትሓጽብዮ ዶ? እስከ ኣበይ መዓስ ሃሪምዎ? ኣብ ስራሕ ኩሉ ግዜ ሙሉእ ወይ ጉድለት ኣልቦ ክትከውን ኣይትኽእልን ኢኻ። ዝጎደለካ እናመላእካ ተስፋ ብዘይ ምቑራጽ እንተሰሪሕካ ግን ብቑዕ ክትከውን ኣይትጽገምን ኢኻ። ርእይቶታት ናይ ሰባት ምቕባል ንባዕሉ ሓጋዚ እዩ። እዞም ኣብ ፊልም ጀርጆ ተዋሳእቲ ንብሎም ዘለና ካብ ተዓዘብቲ ማለት ካብ ተኸታተልቲ ብውሑድ ዝረኸብዎ ርእይቶታት ነይሩ እዩ። ኣብቲ ጆርጆ ወደይ ኮይኑ ቁሩብ ዓብይኪ ይብሉኻ። ማለትሲ ብዕድመስ ቁሩብ ነቲ ንሳምሰን ንሰብኣየይ እውን ከም ኣቦኡ ኮይኑስ ቁሩብ ኣይዓበየኩምን ዶ ኢሎም ምቡኻ እዮም ርእይቶታት። ኣነ ሕጂ እንታይ እየ ዝብል፣ ቀደም ኣዴታትናሲ ደቂ 13 ዓመት እየን ዝምርዓዋ። ብርግጽ ክዓብየን ይኽእል እዩ። ኣነስ ኣይትወልድዮን ኢኺ ክብሉኒ ይኽእሉ እዮም። ከምኡ እዩ፣ ብፍላይ ኣብ ገጠር እንድሕር ተመርዒኻሲ፣ ደቂ 15 ዓመት ኮይነንሲ ምስ ደቀን እውዕላ እየን። ሕጂ ከም ውላደን ዘይኮነስ ከም ሓወን ናይ ጓል ኣንስተይቲ ነገር ስለ ዝኾነ ግን በቲ ዝነበረ ናይ ሕብረተሰብ ክኸውን ይኽእል እዩ። ዳርጋ መሰታይ ንዓይሲ ክኸውን ይኽእል እዩ። ሕጂ ሓደ እዚ ኣሎ። ካልኣይ ከዓኒ ኣራግ ነብሱ ኣሎ። ሕጂ እዚ ቆልዓ እዚስ 50 ዓመት ገይሩ ብደገ ኣብ ኣሜሪካ ኢና ንብል። ንሕና ካብ ንመርዖ ደሓን 50 እሞ ንግበር፣ በኹሪ ወደይ እዩ። ኣነ፣ ኣብ ንእሽቶኻ ዝወለድካዮስ መሰታኻ እዩ፣ ክንዳኻ እዩ። ብዕድመ ናይ ዕድመ ፍልልይ እውን ክስታይ ይኸውን እዩ። ዓጃው ነብሲ ዝኣርግ ሰብ ከኣ ኣሎ። ሕጂ ብኸምኡ እውን ክትገልጾስ ትኽእል ኢኻ። ኣብዛ ጆርጆ እውን ነዚኣ ተገሊጻ ነይራ። ኣብ ክንደያ? ኣብ 20ን ገለመለን ኣይዝክራን። ባባ ኣብ ንኡስ ዕድሜኻ ስለ ዝወለድካኒ መሰታኻ ኮይነ ዓብየ። እዛ ዘምጻኹማ ዘውዲ ግን ገለ ኢሉሲ ጆርጆ ነቡኡስ ከምዚ ቁሩብ ድፍር ኢሉ ክዛረቦ ደሊ እሞ ኣቡኡ ምዃኑ ዘኪሩ ነቲ ኣቡኡስ መሰትኡ ኮይኑ ዓብዩ። ተረዲእክኒ? ኣቡኡን ኣዲኡን ብንኣሽትኦም ወሊዶሞ። ሕጂ እቲ ጆርጆ ጽቡቕ ኣተዓባብያ ክህልዎ ይኽእል። ዓጅዓጅ ነብሲ ኣሎ። ዋጾ ነብሲ ኣሎ። ከምዚ ስድራ ቤትና ዝገልጽዎ ቀልጢፉ ዝኣርግ ዘይኣርግ ገለ ገለ ዝዓይነቱ። እዚ ክንከታተሎ ዝጸናሕና ዕላል ምስ ተዋሳእቲ ፊልም ጆርጆ እዩ ነይሩ። ክቡራት ተዓዘብትና፣ ኣብ ዝቕጽል ሰሙን እውን ዕላል ምስ ገለ ካብቶም ነዛ ፊልም ህያው ዝገበሩ ኣለይትን ደረስትን ዕላል ክህልወና እዩ። ንስለ ምክትታልኩም ነመስግን።